تمسكن تمسكن قويتا تمسكن يسوس تمسكن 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 هللويا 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 يسوس هللويا هللويا يسوس كريستوس قويتايو هللويا ومدما እግዚአብሔር ረዲና ሃሌሉያ አቤቱ ክንርከብ ኪና ለና ሃሌሉያ ዚ ሳላ ጸጉዩ ሃሌሉያ ሃሌሉያ ሳላ ረዲኤቲዩ ሃሌሉያ በአብ ፕሮግራምና በስም አቦን ወድን መንፈስ ቅዱስን ሓደ አምላኽ ክንጅምሪና ሃሌሉያ እግዚአብሔር አምላኽና ክነምልኾይና እግዚአብሔር አምላኽና ክነኽብሮይና ሃሌሉያ هاللويا قويتا تبارك قويتا لعل نبلك لنا እግዚአብሔር አቦ هاللويا كبر مسخ يسوس كبر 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 كما خازبل املاك يبلنان قويتا هاللويا سلام كابزحنا لو قويتا هاللويا رديت كابزحنا لو قويتا هاللويا كل خبخاي خوينو قويتا هاللويا كل بو خونه أبت زخونة زبالة كل خاب زي بو زخونة يلني لنا قالوا هاللويا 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 نخبرك كلنا قويتا هاللويا أملاخنا نمسكنا كلنا እግዚአብሔር هاللويا فس قدوس كبر هاللويا قويتا تمسكن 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 كلتوي سلسته بسمي مستقويل كان يحمو قويتا هاللويا هاليلويا هاليلويا قويتا الكافليو هاليلويا هاليلويا الكا مستنكري قويتا هاليلويا او قويتا تمسكن هاليلويا تبارك يسوس هاليلويا كبرين هبك لنا እግዚአብሔር هاليلويا سجدل كلنا እግዚአብሔር هاليلويا تكبر زغباك املاخ يخمو قويتا تمسكن لتخلو رديتك تبارك قويتا هاللويا يسوس تمسكن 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 أمسكنا عين تقبكان قويتا هاللويا او يسوس هاللويا هاللويا كميلنا موسك نبل قويتا هاللويا سنايكا بزحلنا قويتا حلوخا بزحلنا يسوس تقخا بزحلنا قويتا هاللويا معالتاوي بأخانا أتوب أخان واتسألنا قويتا هاللويا أو يسوس أو يسوس أو يسوس أو يسوس من تفاي يفسي أول انتقبر كونا أول لخاينك داويت هاللويا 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 دتحرينا قويتا هاللويا أبزأتنا يونا أتخا قويتا هاللويا عود تقوانا تفنا لخا قويتا مونا مسكنك هاللونا هيوتنا تبارك الله قويتا هيوتنا تمسكنك الله قويتا هاللويا سلام كاس لزبز حلنا قويتا هاللويا زايوت زي آنات كاس لزغونت قويتا هاللويا وقاس لزغتلك الله قويتا هاللويا او يسوس تمسكن او يسوس تبارك او يسوس العلبل تمسكن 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 قويتا تمسكن قويتا نسخايخا تأمرات تقبر قويتا هاللويا نسخايخا حدش نقر تقبر قويتا هاللويا نسخايخا فلوي نقر تقبر قويتا هاللويا مخاز بلا أملاخ يلن مو قويتا مسكنك هاللونا هاللويا نبارخك هاللونا سلك العلم نبلو لنا قويتا هاللوخ مخا يسوس ودادرك كايلن زمساسلك كايلن قويتا تأمرات أملاخي خا قويتا هاللويا لا خمالفتي خا نسخا እግዚአብሔር هاللويا مالفتي هاللويا هاللويا علوم قناي ريون هاللويا سنلوم قناي سمعون سخاقن سماين مدرن سفتركا كل فطرة وزلون زقبركا قويتا هاللويا تسمع تريي تدقز قويتا مسكنك هاللونا هاللويا تملس أملاخي እግዚአብሔር هاللويا
دليخا تركب أملاخي خامو قويتانا مسكنك هللويا عبد خامنا تقلت أملاخي خامو مسكنك هلونا كبرخا عبد خامنا يزقلت قويتا هللويا كين عبا متان قويتا هللويا من كما يكين بالمتان قويتا هللويا عبد خامناس كبرخا يقلت هللويا اللوخو تبل دبخ تبل قويتا هللويا يسوس علم ما يفلتت كان قويتا هللويا أباخا نيزن ألم هيوت اللو قويتا أباخا عرفت اللو يسوس هللويا زن ألم عاوز خون السلام اللو باخا قويتا اللي ألونا هللويا سلام زسانو سلام كتبهم قويتا هللويا عرفتي زسانو عرفت كتبهم قويتا شكرنا بوكتن دلو قويتا ناب سلامنا بعرفت قدم صوم سلام كا قدم زحلو قويتا هللويا صلي يالونا اغزيابير هللويا بردمشيت زين زتقدم نفسي اغزيابير ابو عرفت تكون صلي يالونا هللويا بني زريئنا زبلو زلو እግዚአብሔር አቦ መንፈስ ቅዱስ ሎሚ ክትራኸቦም ጎይታን ጽልይ ጸሎት ጻድቅ በግብራተ ስልጥ ያይልካና እግዚአብሔር አቦ አብ ህይወትናው ርኢናዮ ጎይታ ጥዕምና ካይናሞ ጎይታ ሃሌሉያ ተአምር ክትገብር በዝምሸት ዝንጽልይ ያለና ጎይታ ሁሉይ ነገር ክትገብር ንጽልይ ያለና እግዚአብሔር አቦ ኃይልኻህ ግለጽ በዝምሸት ዚ እግዚአብሔር ክብርኻህ ግለጽ በዝምሸት ዚ ጎይታ ሃሌሉያ አብቶም ዝጸብኡኻ ክትርከብ ጎይታ ሃሌሉያ ቶም ብዘይፍላጥ ኣብ ሽግርና መከራ ደለው ከተዕርፎም እግዚአብሔር ፈስካ ክትልኸሎም ጎይታ ንጽልይ ኣለና ትርከበሎም ኢየሱስ سلام كاز بزحلنا نعم እግዚአብሔር አቦ سلام كاخ بزحلهم صللنا እግዚአብሔር هللويا عرفتي خمصو ጎይታን ጽልይ ያለና هللويا ሙሉ عرفتي بيسوسيو هللويا باخاي ጎይታ هللويا ወነመስግነክ ካለና እግዚአብሔር አቦ هللويا ክብሬን ህበካለና እግዚአብሔር هللويا وعكم سبا يكون كاكزيابير نسخة هللويا هللويا وعملخنا خون كاكزيابير هللويا سناي خان سخام موغويتا هللويا جوز سناي كاخ بزحنا بزمشت زيغويتا هللويا أتقص شوعتن شمونتن الله هللويا أبزد ما يبل هللويا أبتي توم أخلومن وينومن مسبزحة زحقوسو أبليسكا أبلبي حقوس أمبركايلو داويت هللويا
هللويا بنجرات زي كونس هللويا بمنفس كان وشت لبنا هللويا سلام ذهب كاننا قويتانا مسكنا كالونا هللويا كاب كل زبلت سلام قويتا هللويا زي سلام زي فلوي قويتا هللويا منو مسكنا كالنا سلزي سلام زي قويتا هللويا وكزيابير نسخابين خايخا بنحان تحضرن نمو سلام قمسسن دقسن الله هللويا نسبيني بنحان كحدر زخيل هللويا سلام وطينا بسلام كنأتو زقبر نسيو هللويا ملو سلام زهب يسوسيو هللويا ناتو عرفتيو هللويا كاب كال دنيخا ايركبنيو هللويا كاب يسوس راح يدركب زي سلام زي هللويا سكاب هيوتنا نعدمون يسوس هللويا سكنز يسوس خفلتو هللويا كنسعبو هللويا سلام وخنس تماورو هللويا او يسوس تسمامي عنا اللو قويتا سلامك عرفتها تسمامي عنا اللو قويتا هللويا يس بعنا عاها رقبنا قويتا هللويا تايم قبرنا هللويا حيلنا دروتيو هللويا حق نبل محلنا قويتا هللويا سخاق تسقات وزحلنا هللويا حيلي تهبنا تعنا تهبنا قويتا تبارخنا هللويا تقاسينا نسخا قويتا هللويا برينا عقل بكالنا يسوس ميلنا سكن بالقويتا هللويا السلام زي هللويا هون مشتن هللويا يدنقنا قويتا هللويا سلام زي فلوي سلامي هللويا سقايب لكانيو هللويا زمرلوي مصاكا هللويا سكرني حدش امان خلقو هللويا هللويا قالوا نخسمع عيدك من ينير هللويا أبيت صلاتك قوية عيدك من ينير هللويا كونفرنس خيد عيدك من ينير هللويا نسرح عيدك من ينير هللويا سنايس لزبز حلي هللويا حيلو أبي وتيك قلس لزبته وقويتا هللويا أي بخلتين أي بحيلي قد بخم مريت قويتا هللويا كبرينا عخان بكالنا قويتا هللويا سلام زي وحاز هللويا تومنا عخاز دلي بزمش الزخر تركب اللهم قويتا هللويا صلي اللونا قويتا هللويا سبعنا يخان السخا قويتا هللويا آمين حلوة قابز حنا قويتا سناي قابز حنا قويتا سنة قابز حنا يدنقنا قويتا هللويا نقرم نبهو نقرم مشت نقرم عالتون نقرم قويتا كل جزية ندنم وأغا يسوس
حلوها بزيولي حلاوي تخسر سوسر عيدك سر حلاوي تخسر سوسر عيدك سر حلاوي تخسر سوسر عيدك سر بسلام وتي بسلام عتو كتيرة خبتني صلاي كم حسبو كمي لموس حلوها بزيه الليكن كمي لموس بتكاكا بزيه الليكن كمي لموس وسنتك بزيه الليكن كمي لموس برختك بزيه الليكن كمي لموس بتكاكا عزيز الليكن حلاوي عي تتاخسن يسوس عي تدكسن حلاوي عي تتاخسن يسوس عي تدكسن حلاوي عي تتاخسن يسوس عي تدكسن يسوس سرحك ناي مسكن وعليتك كلي يسوس نسخة قدك خلي تكون اني ويتاي بيتيك تايا زرهرة كلي الدماء عجو يقرمني كموت بترفي يسوس نسخة خدك خلي كتكونني ويتاي متحدي بيتيك تايا زرهرة كلي أنا بني بيتيك تايا زدقس كلي يسوس نسخة خدك خلي كتكونني ويتاي متحني بيتيك تايا زرهرة كلي بحالي يقرمني ويتا تمسكن هللويا قرمن لك يسوس قرمن لك يسوس قرمن تقرمني تدنقني لك يسوس تدنقني مدحاني قرمن مدحاني دنقن مدحاني دنقن فخرخا قرمن فخرخا قرمني فخرخا قرمن
ምሕረትካ ገርመኒ ምሕረትካ ገርመኒ ምሕረትካ ገርመኒ ካዘይ ጽገብ ጎይታ ሃሌሉያ ረድኤቱ የገርመና ሃሌሉያ ኃይሉ የገርመና ሃሌሉያ ጎይታ ተመስገን ሃሌሉያ ጁን ክንባርከካ ኢና ጎይታ ሃሌሉያ ክበር ንገስ ንብለካ ሃሌሉያ ዲቦራ ሓተይ ኮይና ሓነምልኾ ኢና ጎይታ ሃሌሉያ Yeah.
እንጽሊና ናብ ቃል አምላክ እንከይዲና ኢየሱስ ክርስቶስ ትማልን ሎመን ንዘለዓለም ሕያው እዩ እግዚአብሔር አምላክ ነመስግነካ ነወድሰካ ክብርን ምስጋናን ንህበካ ካብ ዘለዓለም ንዘለዓለም ዝመስለካ የለን እስኻ ሕያው ኢኻ ዘለዓለማዊ ፍቅርኻ ዘለዓለማዊ ምሕረትካ ስለዝፈሰሰልና ነመስግነካ ኣለና ዝምሸት ክትባረኸልና ንጽልይ ኣለና ቅዱስ እግዚአብሔር ቃልካ መንፈስ ቅዱስ ይገለጽ ንልብና ይዛረበና ናይ ቃልካ መንፈስ ኣብ ህይወትና የፍሪ ብክቡር ወድኻ በኢየሱስ ስም አሜን እግዚአብሔር ይመስገን ቃል አምላክ አይጽገብን መጽሐፍ ቅዱስ ተንብቦ كل شيء حدشو نسمعو كل شيء حدشو እግዚአብሔር ይመስገን እዚ ማለት እንታይ ማለት እዩ መለኮታዊ ቃል ስለዝኾነ እዩ መለኮታዊ ቃል አነ ብዙሕ መጽሐፍታት አንብቤ ፊክሽን አንብቤ ታሪካት አንብቤ ግን ሐሳብ ኢኻ ተንብቦ ተዘይ ተረዲ ካርማ ትደግሞ መበል ሳልሳይ ትደግሞኒ ንምንታይ በቃ ካል ነገር አይትረክቦሉን ሓደ ነገር እዩ ቃል አምላክ ግን ዝተፈለየ እዩ ንምንታይ ቃል አምላክ ጽባሕ ይግለጽ ሕያውነቱ ድማ ኣብ ልብና ይበርህ እግዚአብሔር ይመስገን ስለዚህ ሎም ምሸት ምዕራፍ 11 ዕብራውያን ብዛዕባ እምነት ኢና ንዘራርብ እምነት ማለት እንታይ ማለት እዩ ተስፋ ማለት እንታይ ማለት እዩ ኣብ ተስፋ ምጽናዕስ እንታይ እዩ እዚ ሰለስተ መሰረታዊ መንፈሳዊ ዓንድታት እዩ ኣብ ሰብ ህይወት ወይ ኣብ አማኒ ህይወት ዝርከብ መሰረታዊ ሐሳብ ዘይኮነስ ህይወት እዩ እምነት ኣብ እምነት ምጽናዕ ኣብ ተስፋ ቃል ምጽናዕ እግዚአብሔር ክጅመር ከሎ ሰብ ኣብ ኤደን ገነት ምስ ወደቀ ተስፋ ይሂቦ እቲ ተስፋ ሕያው ተስፋ እዩ እግዚአብሔር ኣብ ዘፍጥረት 12 ነብርሃም ክጽውዖ ከሎ ተስፋ ይሂቦ ተስፋ እግዚአብሔር ተስፋ ይህብ ተስፋ ድማ ኣብ ልብና እምነት ይፈጥር ማለት እዩ ኣብ እምነት ድማ ጸኒዕና ንነብር እዚ ሰለስተ መንፈሳዊ መሰረታዊ ሐቅታት እዩ ንዚ ሰለስተ ዓንድታት ኣብ ህይወትና አሎዶ የለን ክንፍትሾ ኣለና ማለት እዩ እምነት ዝኾነ ቁንጽል ነገር አይኮነን ወይም ሎመ ዝመጽእ ወይ ጽባሕ ዝኸይድ ነገር አይኮነን ኣብ ተስፋ አምላክ ዝተሰረተ እዩ እምነት ማለት ኣብ ኩነታት ወይ ከዓ ስምዒትና ንላዕሊ ሓፍ ክብል ከሎ ወይ ድማ ክወርድ ከሎ ዝቀየር ነገር አይኮነን ንምንታይ እምነትና ኣብ ተስፋ አምላክ ዝተደረኸ እዩ ኣብ ስምዒታትና ወይ ኣብ ተሓሳስባና አይኮነን ናይ እምነት ኣቦታት ካብ ዝተመስከረሎም ሓደ ነገር ብዛዕባ እምነቶም እዩ ብትስተቀበልዎ ተስፋ በእምነት ጸኒዖም መንባሮም እዩ እቲ መሰረታዊ ሐቂ መበል 21 ክፍለ ዘመን ዘሎ ናይ እምነት አራያ ቁርብ ዝተፈለየ እዩ እቲ ኣፈላላይ እንታይ እዩ በእምነት ኩሉ ነገር ትረክብ እዩ በእምነት ካብ አምላክ ኩሉ ነገር تقبل فوز خوني غئل prosperity خوني غئل استفل علي نقرات خوني غئل تقبل يو ازي فرق حقيو مولو حقي مالت بزعبا امنتو دما سب مكراون يقبل يو بزعبا تيس تقبلو تصفى سلازي لوم مشت التصفى تقبلهم بزعبا امنتهم مكرا سلز تقبلوا سلز حلفوا
ናይ እምነት ሰባት ካብ ዕብራውያን 11 ክሪና እግዚአብሔር ይመስገን እምነት ነቲ ብተስፋ ንጽበዮ ነገር ከም እንረኽቦ ዘረጋግጽ ነቲ ዘይረአ ነገር ከዓ ከም ዘሎ ዘረድዩ ነቶም ናይ ቀደም ሰብውን ብእምነቶም እዩ ዝተመስከረሎም እምነት ነቲ ብተስፋ እንጽበዮ ነገር ከም እንረኽቦን ዘረጋግጽ ነቲ ዘይረአ ነገር ከዓ ከም ዘሎ ዘረድዩ እዚዩ ተመሰረታው ሐቅ ማለት እዩ ናይ እምነት እቲ ሓደ መሰረታው ነገር እንታይ እዩ እምነት ማለት ነቲ ዘይረአ ነገር ከም ንረኽቦ ኣብ ልብና ርትዒ ይቐምጥ ማለት እዩ ንሕና ንርድኦ ነቲ ዘይጨበጥናዮ ነገር ነቲ ዘይሓዝናዮ ነገር እግዚአብሔር ኣብ ህይወትና ዝተዛረቦ ተስፋ ኣብ ውሽጥና የረዳአና መርትዖ ኣብ ልብና ይቐምጥ መን እምነት እንደገና የርኤና የዕንት ልብና ከፊቱ እንታይ ብል ንሪኦ ስለዚህ ናይ እምነት መሰረታዊ ሐቂ እንታይ እዩ ተይልና ድፍን ነገር አይኮነን ወይ ከምዚ ዝተጠቅለለ ነገር ያአምነ ጥራይልና ዓይና ዓሚትና ንጎቶ ነገር አይኮነን understanding wisdom አለው እምነት ማለት ኣብ ልብና wisdom አለው ናይ መረዳእታ ጥበብ ናይ መንፈስ ጥበብ አለው ውሽጥ ንርድኦ ንሰብ ከማን ከተረድኦ አይትኽእልን ኢኻ ንዚዩ ንጢሞቴዎስ ጳውሎስ ክመክሮ ከሎ እስኻ ግን ብዝኣመንካዮን ብትዝተረዳእካ ንበር ኢልዎ እምነት እስኻ ብዝተረዳእካዮን ብዝኣመንካዮን ትነብረሉ ህይወት እዩ እዚ እምነት ክበሃል ከሎ ንሰባት ኣብ ውሽጦም ወይ ንኣመንቲ ኣብ ውሽጦም ኣብ ዝኾነ መረዳእታ ንሰብ እኳ ክገልጽዎ ዘይኽእሉ መንፈሳዊ ብርሃን ኣብ ልቦም ክበርህ ከሎ ሰባት ነቲ ኣብ ቅድሚኦም ዘሎ ብዓይኖም ዝርእዎ ብኢዶም ዝርምስስዎ ነገር ሓሊፎም ኣማዕድዮም ነቲ ኣምላኽ ዝተዛረቦ ሐቂ ይርዩ ማለት እዩ ካብቲ ነባራዊ ሐቂ ወይም ካብቲ ምድራዊ ኣተሓሳስባን ኣረኣያን ብዘለለ ማለት እዩ ኣሳጊሮም ይጥምቱ ናይ እምነት ዓይኒ ክበርህ ከሎ ከምዚዩ ማለት እዩ መንፈሳዊ ሚስጥር ሓደ እንታይ እዩ ሰብ ኣብ እምነቱ ጸኒዑ ክነብር ዝገብሮ ነገር ተይልና ኣብ ልቡ መረዳእታ ተረኺቡ ጥራይ እዚ ኣማኒ ኣብ ልቡ ተዘይበሪሁ ኣብ ጉድለት እዩ ኣብ ጸልማት ከም ዝመላለስ ዓይነት ሰብ እዩ እምነት ናይቲ መሰረታዊ ሰማያዊ ሐቂ ብርሃን ኣብ ልብና ዘብራሃሉ መገዲኡ እግዚአብሔር ይመስገን ስለዚህ እምነት ነቲ ብተስፋ እንጽበዮ ነገር ከም ንረኽቦ ዘረጋግጽ ነቲ ዘይረአ ነገር ከዓ ከም ዘሎ ዘረድዩ የረጋግጽዩ እንደገና መረዳእታ ይህብ ነቶም ናይ ቀደም ሰውን ብእምነቶም እዩ ዝተመስከረሎም ኩሉ ዓለማት ብቃል ኣምላኽ ከም ዝተፈጠረ እቲ ዝረአ ድማ ካብ ዘይረአ ከም ዝተፈጠረ ብእምነትና ነስተብህለሉ ማለት እዩ ዓለማት ኩሉ ብቃል ኣምላኽ ተፈጢሩ እቲ ዝረአ ኩሉ በቲ ዘይረአ ተፈጢሩ እዚ ድማ ብምንታይ ነስተብህሎ ተይልና ብእምነት ነስተብህሎ ማለት እዩ መረዳእታ ውሽጥና ኣሎ እምነት ማለት እዚዩ እዚ ዓለም እዚኣ ካበይ መጽያ ተተባሂልናስ ካብቲ ዘይረአ ዓለም ማለት ካብቲ ኣምላኽ ሰማያዊ ኣምላኽ ብኡያ ተፈጢራ ኢልና ንዛረብ እግዚአብሔር ይመስገን እዚዩ እቲ መሰረታዊ ሐቂ ማለት እዩ እዚ ንሪኦ ሁሉ በቲ ሰማያዊ ኣምላኽ በቲ ብዓይኒ ብስጋ ዘይረአ ኣምላኽ ብኡ ከም ዝተፈጠረ የረዳአና እምነት ናይ እምነት መረዳእታ ኣብ ነገር እምነት ኣብ ውሽጡ ምግላጽ ኣለዎ ማለት እዩ ብርሃን ኣለዎ መረዳእታ ኣለዎ ዝተዓበሰ ነገር አይኮነን ናይ እምነት ሰባስ ብእምነቶም ዝተመስከረሎም ሓደ እንታይ እዩ ተይልና ዝራእይዎ ነገር ኣሎ
ትራዩ ማንም ዓሻ የለን ኣብ ምድሪ ሰብ ስቂሉ ሓደ ነገር ገዲፉ ነቲ ዘይረአ ነገር እምነት እንዳበለ ኣይከይድን እዩ ኣብ ውሽጡ ሓደ ነገር ተዘይተቐሚጡ ኣብ ውሽጡ ሓደ ነገር ተዘይተረዲእዎ እንታይ ኣምሲሉ ይጎሳቆል ብዛዕባ ብእምነት ሽም እንታይ ኣምሲሉ መከራ ይቅበል ኣይቅበልን እዩ እንታይ ኣምሲሉ ንምንታይ ንኣቡነ ምንታይ ዕጫ ወዲቁ ንድዩ ኢሉ እዩ ዝኸይድ بأمنت كن مرد أتا زنبرم أبراهام كوجن كبيتو كابزمدو خوت خلو زتردو حق له نزحق زي هزيو كاب كلداوان أروتو إذا ما سرتاو حكي أبلبوس لزنبرة كاب عليتون كبيتون تفلو نمنتاي نتنا أملاك تصفى هزو زعبير مسجد سلازي أمنت مالت وتصفى مالت سق إلو سب شعب وزخير زي كونس أبلبو مرد أتالو أبلبو برهان اللو زعبير مسجد أبراهام يبلنا قطري شمونت أبراهام مستتوع بأمنت نابي كم زخيد كيف لا تأون ناب ترست زقبلو زنبرو هاجر كده نتا أملاق زهانت أن زسرحان مسرت زلوا ختماي بس لزنبرة دما بأمنت أبتام دري تصفى كم أمدري قوانا كوينو تقمته كم توم نايزا تصفى زي أموارس تزغونو يسايق أن يعقوبن كا أبدون كوان ينبر نبره أبدون كوان ينبر نبره من أبراهام تصفى تقبلو نابي كم زخيد أي فلتن جن نتتصفى تقبلوه إجزي أبير استزاربو حقتات أبلبو حيزو واتيو إجزي أبير دما مسؤونيرو إجزي أبير مسجن سلازي أمنت مالت نتي إجزي أبير كجبرو زحسبون زمدبون نجر تري برهانيا السويت أب نجر أبراهام نستسفى هيزيو مسياقوبن مسيساقن كايدو سلازي أمنت مسرتاوي عندتات اللو أبيوتنا تسفى اللو أمنت صنعات اللو سب تسفؤو بأمنت كتصنع زخئل سقيلي كونن زرعايو نجر كهلو خلو تسفى أبلبو استقمت استجبت تسفى خيس كله يسب سنة سب حسابو نمغيار قليليو بفلاي مبل إسران هارين كفل زمن نا أمنت نجر عشنتيو نمنتاي سب كله opportunistيو منفسه عينو سب تزي تغفيتو زغون نجر كقدل كله أي أزيز أي واتسين اليو خيد نمنتاي ناي أمنت عينو سلزي بره تراي ناي أمنت لبهم ناي أمنت عينهم زبره سبات كن كم يكونوا أبت المات برهاني غون إلهم تطاوي بلو جابر مسك هو تاب زي بلو نجر جابر تنساي كوبو إلهم أبو تطاوي بلو ناي أمنت مسرتها وحكي زيو جابر مسك زاو بلاتش زاو قررت አይደለም ቁጥሪ 11 ሳራውን ግዚ አቋ ሐሊፉን ተነበረ ነቲ ተስፋ ተዋሂብዋ ዝነበረ እግዚአብሔር ስለዘአመነቶ ክጠንስ በእምነት ኃይሊ ረኸበት ሳራ ዕድሜዋ ዋላ ሐሊፉ ነሩ ግን እግዚአብሔር በተዛሃባ ተስፋ በእምነት ስለዚህ ጽንዓት እግዚአብሔር ዝተዛረቦ ኣብ ህይወታ ኮይኑ እግዚአብሔር ይመስገን እግዚአብሔር ዝተዛረባ ኮይኑ እሳ ድማ በእምነት እንታይ ኢላቶ ተቀቢላቶ እምነት ካብ እግዚአብሔር ዝሆነላ ሰብያ ጎይታ ይባረክ ኢየሱስ ክርስቶስ ተማልሎ ምን ዘል ዓለም ህያው
ስለዝውን ካብ ሓደ ከሙት ዝነበረ ሰብ ከም ከዋኽብቲ ሰማይ ብዙሓትን ከምቲ ኣብ ገምገም ባሕሪ ዘሎ ሑፃ ዝቁፅር ዘይከኣሉን ተወለዱ። ከም ሑፃ ካብቲ ሙት ዝነበረ ሰብ ሓደ እዩ፣ ይስሐቅ ሓደ እዩ። ግን ዝገርም እዩ እግዚአብሔር ከምቲ ዝተዛረቦ ከም ከዋኽብቲ ሰማይ ኣብዚሕዎ ከም ሑፃ ምድሪ ኣብዚሕዎ መን እግዚአብሔር ስለ ዝተዛረበ ይስሐቅ ክውለድ ከሎ ድማ ካብቲ ሙት ዝመስል ሰብ እዩ ተወሊዱ። እግዚአብሔር ክገብር ከሎ ከምዚኡ ማለት እዩ። እግዚአብሔር ይመስገን። ናይ እግዚአብሔር ተስፋ ናይ እግዚአብሔር ሓይሊ ኣመን ይግለጽ ተይልና ኣብዚ ጸንዑ ኣብቲ ተስፋ ጸኒዖም ዝነብሩ እግዚአብሔር ኣብ ዝተዛረቦም ነገር ጸኒዖም ዝነብሩ ፍረ ይርዮም። እግዚአብሔር ይመስገን። እሱ ዝዓብ ነገር ሳራን አብርሃምን እንታይ ርዮም ተይልና ፍረዮም ርዮም። ንምንታይ ጸኒዖም ስለ ዝነበሩ። ፍረ እግዚአብሔር ተስፋ ይህብ እምበር ናይ ጊዜ ገደብ ኣያቐምጠሉ። እሳቶም ተስፋ ኣምላኽ ኣሚኖም ከይዶም እግዚአብሔር ድማ ብተስፉ እሙን ስለ ዝኾነ ነቲ ሕያው ተግባር ፈጺሞ ጎይታ ይባረክ። ኢየሱስ ክርስቶስ ትማልሎም ንዘለዓለም ሕያው እዩ። እዚኣቶም ኩላቶም ከዓ ኣብ እምነቶም ጸኒዖም ሞቱ ይብለን። ኣብ ምንታዮም ኣብ እምነቶም ጸኒዖም ሓሊፎም ናይ እምነት ኣቦታት ማለት እዩ። እምነት ኣብ እምነት ምጽናዕ ኣብ ተስፋ ኣምላኽ ምውካል መሰረታዊ ነገር እዩ። እግዚአብሔር ይመስገን። ኣብ ተስፋ ኣምላኽ ዝተወከለ ሰብ እምነቱ ይበዝሕ፣ ኣብ ልቡ ድማ ጽንዓት ይፈስስ። ንምንታይ እዩ ጽንዓት ዘድሊ ኢልና ሓቲትና ዶ ንፈልጥ? ሰማዕናዮ እንታይ ኩልሻ በእምነት ተኣምራት እዩ፣ በእምነት ፈውሲ እዩ፣ በእምነት እዚ ምግባር እዩ፣ በእምነት እዚ ምግባር እዩ፣ በእምነት እቲ ምግባር እዩ። ኣብዚ ግን ጽንዓት ይብል። ጽንዓት ንምንታይ የድሊ? ሪዚሊያንስ ንምንታይ የድሊ? ኣብ ሰባት ህይወት ዘጋጥሞም ነገር ኣሎም መገዲ ነቲ እምነት ዝፈታተን ነገር አብርሃም ኣብ መገዲ እምነቱ ዝፈታተን ነገር ኣጋጢምዎ እዩ። ጊዜ እንዳኸደ ከይድ ከሎ ብናይ ሰብ ኣቆጻጽራ ኩሉ ነገር ሓሊፉ እዩ። ብሰብ ኣቆጻጽራ ሓሊፉ እዩ። ስለዚ ብሰብ ኣቆጻጽራ ስለ ዝሓለፈ ናይ ባዕሎም ስጉምቲ ወሲዶም ናይ ባዕሎም ስጉምቲ ክወስዱ ከለዉ ድማ እዘምጾ ሳዕቤን ኣሎ። ንምንታይ? ጊዜ ኸይዱ፣ ጊዜ ተመጢቱ፣ ጊዜ ሓሊፉ። ተስፋ እምነት ጽንዓት ዘድልየሉ ንዚዩ ብምጽናዕ መጽሐፍ ቅዱስ ደጋጊሙ ብዛዕባ ጽንዓት ይዝዛረብ። ኣብ እምነት ምጽናዕ፣ ኣብ ተስፋ ኣምላኽ ምጽናዕ። ንምንታይ? ኣብዛ ዓለም ኣመንቲ ክነብሩ ከለዉ ዘጓንፎም ንእምነቶም ዝፍትን ንተስፋኦም ዝፈታተን ብዙሕ ነገር ኣብ ህይወቶም የጋጥሞም፣ ኣብ ቤቶም የጋጥሞም፣ ኣብ ጥዕንኦም የጋጥሞም፣ ኣብ ስራሖም የጋጥሞም። ስለዚ እንታይ የድሊ ማለት እዩ? ምጽናዕ። ኣብ መን? ኣብ እምነት። ኣብ እምነቱ ዝጸንዐ ኣማኒ ፍሪኡ ብዙሕ እዩ። እግዚአብሔር ይመስገን። ፍሪኡ ይበዝሕ እዩ። ንምንታይ? እግዚአብሔር ኣብ እምነቶም ኣብ ዝጸንዑ ኣብ መወዳእታ እቲ ተስፍኡ ይፍጸም። ተስፋ ዘይብሉ ኣማኒ የለን። ኣብ ተስፍኡ ጸኒዑ ዝነብር ኣማኒ ግን ክንደየና እዩ ኢልና ክንሓትት ኣለና። ኣብ ተስፍኡ ጸኒዑ ዝነብር
እግዚአብሔር ሰብ ተዛሪቡኒ እግዚአብሔር ተስፋ ሂቡኒ እግዚአብሔር ከምዚ ኢሉኒ ኢሎም ሰባት ክዛረቡ ከለው ኣነ ሁሉ ሻዕ ዝሓስብ እንታይ ክንደየናይ እግዚአብሔር ኣብ ዝተዛረቦም ተስፋ ጸኒዖም ጠጠው ይብሉ ይኾኑ ኢለ ዝሓስብ ንምንታይ ኣብ ተስፋ ብዘይ መጽናዕ ዘይከውን ነገራት ኣሎ ማለት እዩ እዚ አብርሃምን ሳራን ኣብ ተስፋ አምላክ ጸኒዖም ተስፋኦም ድማ ሕያው ኮይኑ እግዚአብሔር ይመስገን ሕያውነት ዘለዎ አምላክ አብርሃም ቁጥር 17 አብርሃም ምስተፈተነ በእምነት ይስሐቅ ሰዎ ሽሕኳ ተስፋ ተቀቢሉ እንተነበረ ከምኡውን በይስሐቅ ዘርኢ ክስሜካዩ ተባሂልዎ እንተነበረ ነቲ ሓደ ወዲ ወፈዮ አምላክ ካብ ሙታት ከተንስኦ ከም ዝኽእል አሚኑ ካብ ሞት ከም ዘተንስኦ ገይሩ ይስሐቅ መሊሱ አረከቦ ዘገርም እዩ ይስሐቅ አብርሃም ሓደ ወዱ ይስሐቅ በጣም ዝገርመኩም አብርሃም እግዚአብሔር ብዝተገለጸ ቁጽሪ ብዘዘራረበ ቁጽሪ ዝዛረቦ ብዛዕባ ተስፋዩ ብዛዕባ ውላድ ዝዛረቦ ኣብ ዘፍጥረት 15 ክመጽእ ከሎ እንታይ ኢሉ ኣይትፍራህ ክብሎ ከሎ ወሪዱ እንታይ ኢሉ እዚ ሶርያዊ ጊላይ ኮርሰኒው ውልድ ሃብካንን እዚ ነይሩ ክትዑ አብርሃም እቲ ተስፋ አምላክ ዝሃቦ ሃፍቱ በዚሁ ጥሪቱ በዚሁ ገላው በዚሖም እዩ ዘይበዛሕ ነገር የብሉን አብርሃም ዘሕስቦ ዝነበረ እንታይ እዩ በቃ ወርሰኒው እግዚአብሔር ግን እንታይ ኢሉ ኣይትፍራህ እቲ ካብ ጉልበትካ ወይ ካብ ብርክኻ ዝወጽእ እሱ ክወርሰካ እዩ ንምንታይ እግዚአብሔር ሰብ ተዛሪብዎ አይውረስን ዋላ ጉልበቱ ተደኸመ ዋላ አይኑ ተፈዘዘ ዋላ አቅም ተሰአነ እግዚአብሔር እንታይ ኢሉ በቃ እቲ ትፈርሖ አይወርሰካን ኢሉ እግዚአብሔር ድማ ከምቲ ዝተዛረባ ኮይኑ አብርሃም ይፍተን ነይሩ ብምንታይ ብውልድ ይፍተን ነይሩ ፈተኑ ሲኒው እግዚአብሔር ናብ አብርሃም ምስመጸ አብርሃም እንደገና ተስፋ ምስሃቦ እስማኤል ኣብ ቅድሜኻ እዩ ንዑ ባርኮ ይስሐቅ እንታይ በሉ ደሃን ግደፈሱ በቃ እንታይ ያከራኺሩኒ ደሃን እዚ ግበሮ እግዚአብሔር ለጋስ አምላክ እግዚአብሔር ለጋስ ንሕና ከም ንሓስቦ ይኮነን ይስሐቅ ባሪኸዩ ኣለኹ ኢልዎ ህዝቢ ክኸውን እዩ ባሪኽዎ ግን ካብ ሳራ ካብ ዝውለድ ኣነ ክባርኸካ እግዚአብሔር ሓሳቡ ዝቕይር አምላክ ኣይኮነን እግዚአብሔር ተስፍኡ ዝድምስስ አምላክ ኣይኮነን እግዚአብሔር ዓቅሚ ወዲኤ እሞ ልክዓለኻ በቃ አብርሃም ብትናትካ ሓሳብ ተሰማሚዐ ጽቡቅ ጌርካ ከማን ክልተ ሰለስተ ጌርካ ድገም ውለድ በቃ ብዚ ንዘራረብ ኣይበሎን እግዚአብሔር ሕያው እዩ እግዚአብሔር ዝተዛረቦ ዝገብር አምላክ እዩ ቃሉ ካብ ዝሓልፍ ምድርን ሰማይን ተዝሓልፍ ይቐልል ስለዚ ንእስማኤል ባሪኹሉ ብምድሪ ዝርከብ ስምሒ ይጽገብ ኢሉ አጽጊቦ ግን በይስሐቅ ክባርኸካ እግዚአብሔር ከምቲ ዝተዛረቦ ገይርዎ አብርሃም እንታይ ኢሉ ተፈቲኑ ነይሩ በቃ ይትረፍ ዝኹሉ ዓመታት ደኣ ኸይዱ እንድዩ ሕጂ ደኣ ኣኺሉ እንድዩ ድሕሪ ሕጂ እኮ ዝኸውን ነገር የለን በቃ ተወዲዩ እግዚአብሔር ግን ገና ዝጅምረሉ ጊዜ ነይሩ እግዚአብሔር ሰብ ክውድእ ከሎ እግዚአብሔር ይጅምር ናይ ተስፋ ነገር ዘገርም እዩ ሰብ ክውድእ ከሎ እግዚአብሔር ይጅምር ናይ ሰብ ዓቅሚ ክጽንቀቅ ከሎ ሰብ ኣለኒ ዝብሎ ጉብዝኑ ዓቅሙ ፋይናንሻሉ ክጽንቀቅ ከሎ ይመጽእ እግዚአብሔር መጺኡ ከምቲ ዝተዛረቦ ይገብር
እግዚአብሔር ዝተዛረቦ ዝገብር ኣምላኽ እዩ ንምንታይ እግዚአብሔር በይኑ ክብሪ ክወስድ ስለ ዝደልዩ እግዚአብሔር ስሙ ይኽበር ኢየሱስ ክርስቶስ ተማሃለሎምን ንዘለዓለም ሕያው እዩ እግዚአብሔር በተስፍኡ እሙን ኣምላኽ እዩ እግዚአብሔር ተስፋ ዝሃቦ ሰብ ክንደይ ብሩኽ እዩ እግዚአብሔር ተስፋ ዝሃቦ ሰብ ክንደይ ዝተባረኸ እዩ አብርሃም ኣብ ተስፋ ኣምላኽ ዝነበረ ሰብ 4 ነገሥታት ኮሎዶ ጎሞር ስዒሩ ተመሊሱ 400 ሰብ ሒዙ እዚ ናይ ሰብ ውጊኡ ንሎጥ ከውጾ ኣይኮነን እግዚአብሔር ተዋጊኡሉ እግዚአብሔር ንቶም ተስፋ ዝሃቦም እግዚአብሔር ንቶም ዘተስፈዎም እግዚአብሔር ዝዋጋ ኣሎ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ተስፋ ኣምላኽ ካብ ዘለዓለም ንዘለዓለም ሕያው እዩ ተስፋ ኣምላኽ ካብ ዘለዓለም ንዘለዓለም ክቡር እዩ ተስፋ ኣምላኽ ኣይዕጸፍን እዩ ተስፋ ኣምላኽ ዘለዎ ሰብ እግዚአብሔር ዝዋጋ ኣሎ ተስፋ ኣምላኽ ዘለዎ ሰብ እግዚአብሔር ዝጣበቀሉ ሙግት ዝምዋገት እሱ እዩ ኢየሱስ ክርስቶስ ትማልሎምን ንዘለዓለም ሕያው እዩ ንእስራኤል ከምዚ ኢልዋኮ ናይ ባቢሎን ንጉስ ናቡከደነጾር ንብረታ ሁሉ ኣኻኺቡ ምስ ወሰደላ በኸያ መን እስራኤል ግን ተስፋ ኣለዋ ካብ መን ካብ ኣምላኽ ሓያል መጺኡ ጎቢጡ ምስ ወሰደላ እግዚአብሔር ከምዚ ኢሉ ተዛሪብዋ ኣነ ነቲ ሙጉትኪ ክምዋገተልኪ እየ ቤል ዝዋሓጦ ድማ ክተፍኦ እዩ እግዚአብሔር ሕያው ኣምላኽ እዩ እግዚአብሔር ብተስፋ ዘንብር ክቡር ኣምላኽ እዩ እቲ ዓብ ነገር ኣብ ተስፋ ጸኒዕኻ ምንባር እዩ ኣብ ተስፍኡ ዝጸንዐ እቲ ተስፋ ሕያው ኮይኑ ይግለጽ እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ካልእ ቁጥሪ 23 ሙሴ ምስ ተወለደ ወለዱ ጽቡቕ ህፃን ምዃኑ ሪኦም ኣዋጅት ንጉስ ከይፈርሑ ብእምነት ንሰለስተ ወርሒ ኣብኡ ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ኣበየ ንግዚኡ ብኃጢአት ካብ ዝብሎስ ምስ ህዝቢ ኣምላኽ መከራ ክጸግብ ሓረ ናብታ ዓስቢ ኣማዓዲኡ ስለ ዝጠመተ ካብ ሃብቲ ግብፅስ ምእንቲ መሲህ ውርደት ምቕባል ብዙሕ ሃብቲ ገይሩ ቆጸሮ ኣብዚ ንሪኦ ድማ በእምነት ሓዲካ ምኻድ ካብ ቤተ መንግስት ኣብዚ ዘለናዮ ዘበን ሰብ ንቤተ መንግስት እዩ ዝጋተል እሱ ግን ካብ ቤተ መንግስት ወፂኡ ብምንታይ በእምነት ወፂኡ በእምነት ዝወፃሉ ምኽንያት እንታይ እዩ ኣማዓዲኡ ዝጠመቶ ነገር ስለ ዘለዎ እዩ ሰብ ተዘይሪኡ በእምነት ተዘይጠሚቱ ካብ ኮምፈርት ዞን አይወፅን ካብ ኮምፈርት ዞን ወፂኡ ንምንባር ኩስን ዝገበሮ ሓደ ነገር እንታይ እዩ በእምነት ጠሚቱ ወዲ ፈርዖን ተባሂሉ ብኽብርን ብሞገስን ብግርማን ካብ ምንባር ብዛዕባ ሽም መሲሕ ክርስቶስ መከራ ክጸግብ መሪጹ ምርጫ እምነት ምርጫ ተቀምጠልና የማንን ጸጋምን መጽሐፍ ቅዱስ ካብ ዘገርም ነገር ሓደ እንታይ እዩ ናይ ሰብ ምርጫ ኣይዳፋእን ምርጫ ይህብዩ እዚ ምርጫ ካብ ኤደን ገነት ጀሚሩ ኣብ ዘፍጥረት ተቐሚጡ እዩ እግዚአብሔር ኣምላኽ ኣብ ኤደን ገነት ንኣዳምን ሔዋንን መጺኡ ዝበሎም እዚኣ ተበሊኡኹም ብህይወት ትነብሩ እዚኣ ድማ ተበሊኡኹም ድማ ሞት ኣለዋ ምርጫ ግን ናይ መን እያ ናታትኩም እያ ምርጫ ዲሞክራት ኣይሃብኹምን እግዚአብሔር ይህብኩም ሳይመስሉ እዩ እግዚአብሔር ኣምላኽ ምርጫ ሂብዎም እግዚአብሔር ኣይተጻዕኖም ሳቶም ግን ምርጫኦም ገይሩ ሙሴ ድማ ንዛ ምርጫ እዚኣ ወሲንዋ ኖ እቲ ናይ ኣምላኽ ይሕሸኒ እቲ ሰማያዊ ነገር ይሕሸኒ
እግዚአብሔር ዝበሎ ይሕሸኒ ንዑ ንትመሲሕ ብዛዕባ ትሽም ክርስቶስ መከራ ቅበል መሪፁ ሰብ ኣብ ዘለናዮ ዘበን በእምነት ሰብ ከፍትም ይዝደል ከይሰረሐ ክሌም እንዳገበረ is witchcraft ጥንቆላ እዩ ክሌም ግበር ሰናይ ነገር ተመነይ ሰናይ ነገር ሂፅካ እዩ ዝመፅእ ሰናይ ነገር ሰሪዕኻ እዩ ዝመፅእ በእምነት ኢየሱስ ጎይታ እዩ ሃሌሉያ በእምነት መከራ ከጸግብ ወፂኡ መን ሙሴ ናይ ፈርዖን ቤተ መንግስት ገዲፉ የጣመና የላመውን ትቱ ነቲ ጥዑምን ነቲ ምቁርን ገዲፉ ወፂኡ ብምንታይ በእምነት መከራ ክጸግብ ዝወፅኣሉ ምኽንያት ሙሴ ሓደ እዩ ዝረአዮ ነገር ኣለዎ ኣማዕዱ ዝጠመቶ ነገር ኣለዎ ኣብ ልቡ ዝበረሃሉ ነገር ኣለዎ እዚዩ እቲ ዓቢ ምስጢር ስለዚ ኣሳጊሩ ርኡ ወዲ ፈርዖን ካብ ዝበሃልስ ምስ ህዝቢ ኣምላኽ በእምነት መከራ ክጸግብ መሪፁ ኢየሱስ ክርስቶስ ትማልሎም ንዘለዓለም ሕያው እዩ ስለዚ ምርጫ እዩ ናይ እምነት ህይወት ጉዕዞ ምርጫ እዩ ምርጫ ሰብ መሪፁ ዝኣትዎ ህይወት እዩ በእምነት ጳውሎስ በእምነት መከራ ተቀቢሉ ጳውሎስ በእምነት ስደት ጸጊቡ ጳውሎስ በእምነት ብሰንሰለት ተኣሲሩ እምበር ክፍትም ኣይረኣናዮን ሃፍታም ኮይኑ ክነብር ኣይረኣናዮን እምነት ዘለካ ሃብት ብለካ እምነት ዘለካ መቐልት ብለካ ህይወትካ ሃብ ዘለካ ሃብ ያትብለካ እምነት ዓብ ነገራ እሱ እዩ ኣብ መወዳእታ እግዚአብሔር ንህይወቱ ብኽብሪ ይህቦ እግዚአብሔር ይመስገን ኢየሱስ ክርስቶስ ትማልሎም ንዘለዓለም ሕያው እዩ ኢየሱስ ክርስቶስ ትማልሎም ንዘለዓለም ሕያው እዩ እወ ጳውሎስ ደጋጊሙ ካብ ዝዛረቡ ነገራት ሓደ እንታይ እዩ ጢሞቴዎስ እስኻ እምነተይ ስደተይ መከራይ ኩሉ ትፈልጦ ኢኻ ምሳይ ድማ ኔርካ እዩ ዝብሎ ሃፍተይ ክብረይ ክስታየይ ዓጃበይ ሪእኻዮም ኣይብሎን እዩ እምነተይን መከራይን ከመይ ከም ዝጸገብኩ ትፈልጥ ኢኻ እንታይ ከም ዝኾንኩ ትፈልጥ ኢኻ ብዛዕባ ምንታይ ብዛዕባ እምነት ዋጋ የኽፍል እዩ እምነት ህይወትካ እውን ይሓትት እዩ ኣብ ቴክሳስ ፓስተር ጂም ዝበሃል ሰባል ዶክተር ጂም ዝበሃል ሰብ ኣሎ መንፈሳዊ ጆርናሊስት እዩ ኣብ ካናዳ ኢሉ ካብዛ ሓድሽ ዓመት ጀሚሩስ ብዛዕባ ጀንደር ከይስበኽ ሕጊ ወፂሉ ፓስተራት 400 ፓስተራት ተቃዊሞሞ ተመልከቱ እንታይ መጽ ኣሎ ማለት እዩ እንታይ ዝመጽ ዘሎ እንታይ ኣብ ምንታይ ዓይነት ነገር ንኸይድ ኣለና ህይወት ይሓትት እዩ ካብ ኢስት ኢሮፕ ዝመጸ ሰባኻይ ክዓርፍ ከሎ ኣብቲ ካናዳ ፖሊሳት ሒዞሞ ኣንደር ኣሬስትድ ኢሎም ቅድሚ ሕጂ ሰቢካ ኢኻ ተባሂሉ ተኣሲሩ እንድሕሪት እንታይ ማለት እዩ እምነት ዋጋ የኽፍል እዩ ብየማን
بتقام واقع يخفليو حجي انتايلو تصحف كله tsunami is coming ይመጣሉ አብ ሱናሚ ሲመጣሉ ስለዚህ wake up pastors wake up preachers wake up እምነት ዋጋ ይከፍል ህይወት ያሐትቱ ስለዚህ ጳውሎስ ዝበለና ነገር እሱ ስደተይ ትፈልጥኻ መከራይ ትፈልጥኻ ዝበጻዕኒ ሁሉ ስሪኻ የኻ ናተይ ናብራስዩ ግን ክርስቶስ ኢየሱስ አሞዳታ ዋጋይ ገበኒው አሞዳታ ክርስቶስ ዋጋይ ገበኒው ኢየሱስ ክርስቶስ ትማልን ሎምን ንዘል ዓለም ሕያውዩ ብዛዕባ እምነት እንታሎ ብዛዕባ በእምነቶም ተስፋ አምላክ ዝተቀበሉለው ከም ትጻውዒቶም በእምነቶም ድማ ህይወቶም ዝኸፈሉለው መጽሐፍ ቅዱስ እሱ ዘርኤና ዝተፈላለየ ጻውዒት ኣለዎ ሰብ ኣብ ሓደ መንግስቲ ይጸዋዕ እምበር ዝተፈላለየ ጻውዒት ኣለዎ እቲ ጻውዒቱ ይፈላለዩ ኣብ ሓደ ጠሚርና ክነእትዎ የብልናን በዓል አብርሃም ብትተባሪኾም በዓል ጳውሎስ ድማ ንመስዋዕትነት ተወፍዮም ሙሴ ድማ በእምነት መከራ ተቀቢሉ 40 ዓመት በኸርተ ተዓሊፉ ሓሊፉ እቲ ዝዓሸ ነገር ስለዝጠመተ ማለት ጻውዒት ዝተፈላለየ እዚ ከነስተብህለሉ ለና እዚ ተዘይስተብሂልናሉ ኣነ ገርመኒዩ ኣብ ብሉይ ኪዳን ታሪክ ክትምርምርዎ ከለኹም ኣብ ቤተ መንግስቲ ብሰላም ምስ ንጉስ ዳዊት ጮማ እንዳበልዑ ዝነበሩ ማዕትው ከምኡ ዝዓለፉ ነቢያት በቃ ጮማ ወይን ጠጅ ይሰትዩ ጻዕዳ ግሬፕ ቀይሕ ይብላ በኸምዚ ሓሊፎም በቃ ሰብ ንዚኦም ተጸዊዖም ማለት እቶም ሓደ ድማ ቆርበት ተኸዲኖም ከርተት በረኻ ንበረኻ ዝበልዑዎ ስዒኖም ኣንበጣ ክሳብ ዝበልዑ ጻውዒት ይፈላለዩ ኣብ ሓደ ባክሰእቲና ንኹሉ ይንጥመሮ ኣብ ሓደ ባክሰእቲና ተጠሚርናዮ ሓደጋዩ እግዚአብሔር ንምንታይ ጸዊዑና ብምንታይ ክንከይድ ጸዊዑና ንዚ ተፈሊጥናዮ መገድና ተፈሊጥናዮ እግዚአብሔር ይመስገን በሐጎስን በሰላምን ኢና ነብር ንምንታይ እቲ አምላክ ዘዳለወልና ዓስቢ እንዳራአና ንቅድሚትና ንኸይድ ኢየሱስ ክርስቶስ ትማልን ሎምን ንዘል ዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘል ዓለም ሕያው እዩ هو ኢየሱስ ሕያው አምላክ እዩ ስለዚህ ጸዊዑና ኣሎ استفላለየ መገዲ ሰብ ተጸዊዑ እቲ ሓደ በመከራ ይሐልፍ እቲ ሓደ ብርሃዋ ይሐልፍ እቲ ሓደ በሐዘን ይሐልፍ እግዚአብሔር ግን የጸናንዑ እቲ ሓደ ድማ በኸርተት ይሐልፍ ግን ዘይሩ እግዚአብሔር አምላክ አመወዳእታ ዓስብለዎ ንዚ ሁሉ ዚ ዓስብለዎ ኢየሱስ ክርስቶስ ትማልን ሎምን ንዘል ዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘል ዓለም ሕያው እዩ ስለዚህ እግዚአብሔር ንምንታይ ጸዊዑና ኢልና ክንዓስብ ኣለና እምነት ጽንዓት ተስፋ ነናይ መገዲ እግዚአብሔር ንጽዋዓና መገዲ እግዚአብሔር ንዘርአየና መገዲ ንሁሉ ኣብ ሓደ መስመር ኣይነእትዎ ኢየሱስ ክርስቶስ ትማልን ሎምን ንዘል ዓለም ሕያው እዩ እቲ ሓደ ካብ ቤተ መንግስቲ ይወፅእ እቲ ሓደ ድማ ናብ ቤተ መንግስቲ ይኣቱ እዚ ናይ እግዚአብሔር ስራሕ እዩ አሜን ኢልካ ተቀቢልካ መኻድ እዩ ኢየሱስ ክርስቶስ ጎይታ እዩ ተቀቢልካ መኻድ ጥራይ እዩ ስለዚህ እግዚአብሔር ከም ዝጸዋዓና ንመላለስ እግዚአብሔር
كم صوعنا بقى እግዚአብሔር كم زغدفك حرق احنق نق እንዳበሎም አታጎይታ ማዓሲ ኻና ማይ ተመጽ ጎይታ መጽ አይ ሎም ምሸት ኮዝ ደጋቅ መጽ ተዝብለካ አንተ ኖ ዝተዛረብ ካነ ከይገበርካዮ ሰብ ማለት እዚዩ ልብና ክልተ ስለ ዝኾነ እኮ ሰብ ማለት እዚዩ ሰብ ማለት እዚዩ አቤተ ክርስቲያን ናይ ጸሎት ክፍል ነይሩ ሕጂ ሓንቲ ሰበይ ኩል ሻዕስ በቃ ትበኪ አካብ ዓመት ናብ ዓመት ጎይታ ውሰደኒ ትብል ሕጂ መንደቅ አሎ ከምዚ ሓንደ መንደቅ አሎ ሓደ ወዲ ጽግዕ ኢሉ ሎም ምሸት ግመጽ ኢሉ በኢየሱስ ስም እኔ መቆየት እፈልጋለሁ ጌታዬ በቃ ትቼዋለሁ ይላል ገዲፈዮ ሪኦም ሰብ ኣብ ልቡ ነው ሰብ ዝጽብዮ ነገር አለው ብልቡ ሓኒቁ ዝሓዙ አይና ይበልጽ ዝላ አለ ክብር ለው ምስ ጎይታ ምኻን እንታይ አለው ክብሪ አለው ኢየሱስ ክርስቶስ ተማልለው ምን ዘላለም ሕያው እዩ እቲ ዝሓሸን ዝኸበረን ነገር ምስ ጎይታ ምኻን እስኪ ዘዓለም እዚ አራይዋ ዓለምና በይ ትኸይደላ ዓለምና በይ ትጓዓዘላ ዓለም እንዳጸበበት ንክርስትናን ንክርስቲያንን እንዳጸበበት ያትኸይድ ዘላ በብኹርና ዓለም ኒውስ ክርስቲያን ኒውስ ተከታተሉ ረአዩ ኣብ ኩሉ ዓለም ይጸብባሉ እግዚአብሔር ግን ካብዚ ሁሉ ጸበባ ንላዕሊ ኢየሱስ ክርስቶስ ትማልን ሎምን ንዘላለም ሕያው እዩ ጎይታ ኢየሱስ ክርስቶስ እሱ ሕያው እዩ ኣብ እምነትና ጸኒዕና ኣብ ተስፋ አምላክ ደዊልና እግዚአብሔር እሱ ዝበሎ ከውን እግዚአብሔር ዝበሎ ከውን እግዚአብሔር ዘይበሎ አይከውንን እግዚአብሔር ዝተዛረቦ ከውን እግዚአብሔር ዝበሎ እግዚአብሔር ዝተዛረቦ ጊዜ ኣብ ቅድሚ እግዚአብሔር ቦታ የብሉን ጊዜ ንሰባት ተሰሪሑ እምበር ንእግዚአብሔር አይኮነን እግዚአብሔር ኩሉ ዝኽእል አምላክ እዩ ኣብ እምነትና ንጽናዕ በጽንዓት ኣብ እምነትና ደው ንበል እግዚአብሔር እቲ ክገብሮ ዝበለ ገብሮ እዩ ኢየሱስ ክርስቶስ ተማልሎ ምን ዘላለም ሕያው እዩ ስለዚ እንታይ ጽንዓት ኣብ እምነት እግዚአብሔር ኣብ ዝሃበና ተስፋ ምጽናዕ እግዚአብሔር ብዘርአየና መገዲ ምኻድ እዚ ተዓብ ነገር እዩ እምነት ካብ ምብላዕ ካብ ምስታይ ዝዘለለ ነገር እዩ ብጣዕሚ ዓብ ነገር እዩ ተሓዋዊሱና ኣሎ ስለዚ ተሓዋወሰና እዩ እምበር እምነት ዋጋ የኽፍል እዩ ፕሮስፐር ጥራይ አይኮነን ፈውስ ጥራይ አይኮነን ካልእ ነገር ጥራይ አይኮነን በእምነት መከራ ተቀቢልካውን መሕላፍ አሎ ኢየሱስ ክርስቶስ ትማልሎምን ንዘላለም ሕያው እዩ ኢየሱስ ክርስቶስ ትማልሎምን ንዘላለም ሕያው እዩ ኢየሱስ ሓያል አምላክ እዩ ካብ ዘለዓለም ንዘላለም ሕያው እዩ እሱ ናይ ጎይቶት ጎይታ ናይ ነገስታት ንጉስ ንዖዮም ኣብ ቅድሞም ኮፍ ኣቢሎሙ ኣብ ልቦም ተሳኢሉ ንዑ እንዳራዩ ሰጉሞም ኢየሱስ ጎይታ እዩ ክብርና አምላክ ይሁን እግዚአብሔር ስለዝሃበና ምሸት ስሙ ይኽበር እግዚአብሔር ስለዝሃበና ዕድል ስሙ ይኽበር ክንጽሊና እግዚአብሔር አምላክ ነመስግነካ ክብር ምስጋና እንህበካ እቲ ሕያው ዝኾንካ አምላክ ካብ ዘለዓለም ንዘላለም ዝመስለካ የለን ዝወዳደረካ የለን ካብ ክብሪ ናብ ክብሪ ካብ ሓይሊ ናብ ሓይሊ ተሰጋግረና እቲ ዘዕጨፍ ተስፋ ክብርኻ ካብ ዘለዓለም ንዘላለም ኣብ ህይወትና ስለዘፍሰስካዮ ነመስግነካ ኣለና ተስፋ ጽዋዕና ፈሊጥና እግዚአብሔር አምላክ ኣብቲ ዝመደብካዮ ሓቂ ጠጠው ንኽንብል ሕጂ እውን ጸጋ መንፈስካ ይፍሰስ ቅዱስ እግዚአብሔር አምላክ ትናትካ ሰናይ ሓሳብ ኣብ ህይወትና ይፈጸም ምኽሪ ጸልማት ምኽሪ ኣጋንንቲ ምኽሪ ክፍኣት ኩሉ
ረጊጽና ንሓልፈሉ እቲ ዘዕጸፍ ተስፋ ቃል ኪዳንካ ኣብ ህይወትና ሕጅውን እንዳሓደረ ይኮላዕ ጎይታ እግዚአብሔር እቲ ስኻ ዝበልካዮ ኩሉ ስለ ዝኸውን ነመስግነካ ኣለና ክብር ምስጋና ንዓኻ ይኹን ተሪፉ ዘሎ ግዜ ኩሉ ድማ ተረከብ በክቡር ወድኻ በኢየሱስ ክርስቶስ ስም አሜን